ኢትዮጵያ ቀይ ባህር የምትገባው የሻዕቢያው አገዛዝ ከተወገደ ብቻ ነው አለ ድርጅቱ። ጸረ ኢሳያስ ድርጅቱ በአዲስ አበባ መግለጫ ሲሰጥ በርካታ የብልጽግናው ልሳናትም ሽፋን ሰጥተውታል። የብልጽግናው መንግስትና የሻዕቢያቸው አንዳቸው ሌላኛቸውን ታጣቂዎችን ደገፉብኝ የሚል ክስ ማሰማታቸው የተለመደ ነው። በዚህ ረገድ ዋና ማዕከሉን አፋር ያደረገው The Afar Democratic Organization has marked 28 years since its establishment, reaffirming its long-standing struggle to defend the rights of the indigenous Red Sea Afar people in Eritrea's Dankalia region. Speaking at a press conference held at the Sheraton Addis Hotel, chairperson of the Red Sea Afar Democratic Organization, Ibrahim Aron, announced that the تري ودا لهم ناي عبد جبر ملسنا زي مسل تايد مسل زلو تيما ناي عفار كاب سمراز بهالكتما ناب شراتن أديس أبا إيتيو مايكروفونات أبزحو عفار تبل أجندة ماكسيمم مايكروفون كو هبالو زعبي مايكروفون هيبكا أب كله قدنا بعفار كزمرك خلال لو زبل بزقو جلا زجيرو نباف دق بحر نخبتصح بزيز حسب زلو باي ذا واي زقو جلا تايز بل زلو اسكي إثيوبيا بحر تركب تقينا سرعتنا يرترا غيرنا عنا سلطان كنحزر لنا يبلا لزقو جلا زي كلير لن إثيوبيا شيوت مخانوسي بمجلس ناتي زنقر زلو لولاونتنا يرترا دفيرو دحريون إثيوبيا بحرك شهيد أفكارز أبشراتنا أديس أبا ندحرز قلو بخال لودا كابا حليف كخال انتا كتبل نصبغنا قرقن نسخاي كونكا بعلو تأبز بحال كم لسيلو فكيرو استبقسلو سلازي كالو يقديفو جن انجوي نتقزي حجي توهي بكازو لعدل سكويز غيركا بالعيو ستيرلو انجوي قبرت رايبلو ونزي بزياتهم غيري أبي أحمد نافيرترا بحر نغرق بزحسب زلو بعلو ده حسبه بعلو زبقسو سلازي موتوت قدايتي باي ذا واي حيل بحر ناتو ناب زقبوبوتا ناب سومالي لاند ناب كالن كوافرون كغوايون جميرو خمزلو أبز حالا فرينا الكونينا نسمع ايو زينا عفار انتاي بلالو ازياتا زعبيتا أجندا ناتو يحجي African Commission on Human and People's Rights has issued a legally grounded ruling against the state of Eritrea. The decision cites grave, systematic and long-standing human rights violations committed against the Red Sea Afar people in the Dankalia region. The purpose of this press conference is that to let know the international community what's happening with the Afar people in the Dankalia region. The government of Eritrea has been committing genocide on us. The orchestrated atrocity أتم سبات مجمريا إذا جنوسايد تبلك على بزها جرزياسي ترجمها كتب الليلي بحكي أمحارة جنوسايد كايدا اللي يبلو جامبيلا كومي كايدا اللي يبلو أورومو كم متخايدي يوم زبلو أب تجراي ستيل كومي يوم زبلو أب سومال تمساس على كومي يبلو أثاق على جنوسايد تبهال بكا I don't know what is it about this word every time زعبوت أي كزرب سمع and I think it's systematically حدا أبي أحمد الداخل له هذا جنوسايد تبلك قال أنت سمعكم ما بفلا معربا ميديا ناي سي اي تفرخا مخاناك تفلط لكم يلو مهنياتو رجيم تشنج نخو قبرو human rights and that جنوسايد زبهلا كل جزيه مستقم ملنيم بوغن إيرترا شع جزيه كندقمينا جنوسايد نكفتصم مجمريا intention كلل لو intention مالت هذا ما نقصدي نزب عفار كطفويه زبلا مايكروفون كله الميكروفون حلفتنا إيرترانا تزاربو استقعد حريك كرد كله سلامتاي دليت كم زلوا من مدب كم زلوا بعالم كقول سلوا زي عبي فلتنا يوم عالم بقدم يتفلت لكن أبغازا إسرائيل هلكيت كتكايت كلا إنسساتات يوم زواجونا زلوا مدب ما يمكن حصروا منا مزياتهم بلا إنسسات جوابنا خلوا واجايلو أفتقراينا كنا تقراي كون كله مرحتنا بلتقنا تايب نيرم زيوم إنسساتات زيوم كاب ديابلوس خافوا زيوم أريميناتيوم زيوم سرقتيوم وخلا زراربا حبسب نتحتي كتي سيطنوم كتكلال لك نخد قتلهم كقلالك سيدي جنوسايد أب تقراي تخايدون تخوينو بلتقنا يجيرو دي بيت يلا نبزي دحر تخايدو خوينو نا إثيوبيا بفيديو ريكارد زخونه evidence لهم intention كم زنبره now let's go back to this story أبزنا عفار زبلو وزلو مالتي مجمريا إيرترا قبل العفار دقاقيمنا إلينا عفار أكلنا إيرترايو أبي إيرترا تقام تلو نخل زب إيرترا معرض بس حمر نعفار بفلو يزهرم تقام كل لذي أتليست تزاربو زي اللخاسي قرب تلي تسمع النزه اللي أنت جبر كاز بلزي أرتا أبز بإيرترا تمليس كان تاريخايو حزب إيرترا كله أدرى أنا وريد الناس ولا نايت جران أسوان كله زب إيرترا وريد وي من علبات تهدرى كابتنا بحاجة كتكابري تخلني حاجن أتك أنزه السبت تهدرى عند حريل نادما أما أكل زل نزبي خلا زراربا
እዚ ኩሉ ግንባራት ኮፍ ኢሉ ዘሎ ብፕሮፖርሽን ተሪኻዮ መብዛሕትኡ ግዜ እቲ ኣብ ከባቢ ኣስመራ ዘሎ ወይ እውን بملوت زوبا دبوب كتب له تخل زوبا عن سباك كتب له تخل توم كابس مرة شاف تيكون مالتي أبتي ما كان زلوت منجس زيادة وتصرناتو لابنت زبس حساب زورد زبس حساب أبغى قلوت خيد نخو خبل البزع عدل زي بالحبرة السبات تدلي خازيات ميو مالت بزع كنا قالنا يدلنا مغاغلين دلنا قل تي تقرنيا دزارة بيرترا زول الحبرة السب أتي ناي منجس يرترا بوليسي بزبر تعمل كعب لليج تكبر this is nothing كم زينا عطاتهم كنا مقصوي قليلنا يكوننا حكي أنا بإيرترا نشتكي كل لغة تفعل عليه بتطاتي قمة سلزنا بركو I can see this كباب من دفر هذا سب قبل لا يكلني as simple as that قبل لك أو كفيل كبعد هات كم متى يدخلنا بغنياته تزبك وتصير على لوين هات if I take it كباب قارورة سبا يقبل لي قبل كم لا يكلني ويونا كباب منصورة سبا يقبل لي قبل كم يكلني there's a lot of difference لذي ولا كنت منقسي حدا عن البوليس انتلو እቲ ኢምፕሊመንቴሽን ኣተገባብራ ናይ ፖሊሲ ናይ መንግስቲ ኤርትራ ግን ኣብቲ ማዕከል ዝያዳ ዝሓየለ እዩ ስለዚ እዚ ኣስተውዒልና እንተሪኢና ኣብ ከበሳታት ዝያዳ ዝሓየለ እዩ እዚ ሓደ ግዜ እንታይ ክብሉ ትሰምዕቲ መንግስቲ እኮ ናይ ከበሳ እዩ ገለመለ ዋል ናይ ከበሳ ተኮይኑ ከበሳ ሓለፋ ክገብር ግን ኣይረኣና ማለት ብካልእ ከም ድሌት ክትከሶም ትኽእል ኢኻ ነቲ መንግስቲ ኣብ ኣጠማምታ ኣብ ልዕሊ ህዝቢ ኤርትራ ግን በዚያ ክትከሶም ኣይትኽእልን ኢኻ እታ በትሪ ናቶም እንተላ ኮይና ንኩልኻ ማዕርያ እያ ነቶም ጥቆም ዘሎ ወይ ነቶም ከምዚ ዝኾኑ ህዝቢ ወይ ከምዚ ዝኾኑ ወይ ክርስቲያን ዝኾኑ ህዝቢ ሓለፋ ዝገብር መንግስቲ ኣይኮነን ዘሎ ንኩሉ ብማዕረ እዩ የስ ተጸጋታት ድሩት እዩ ተንድሩታት ግን ታይላንድና ንኸስ ዘለና ከተማታት ኣስመራ እኮ ብዙሕ ኢንቨስትመንት ኣይተኻየደላን ብመንጹር ኣብ ከርከበት ተኻይዱ ዘሎ ኢንቨስትመንት እንዲልና ነዛረብ የለና ኣብ ከርከበት ዲጋታትን እቲ ኣብኡ ተሰሪሑ ዘሎ ፕሮጀክት እኮ ቢልየንስ ገርሰተ ፈሲሱ ዘሎ ገንዘብ ፋንኮ ፈሲሱ ዘሎ ገንዘብ ንሃገር ስለዘድሊ ተባሂሉ ኮይኑ ኣሎ እዚ ቦታታት እዚ እኮ ተቀደም ኣብ ግዜ ካልኦት ኣብ በዓል ሃይለ ስላሴ እኮ ከም ሰብ ዘይፍለጡ ዝነበሩ ህዝቢ እዮም እኮ ስለዚ ብምንታይ ተኸሰነት መንግስቲ ኤርትራ ጥንቃቐ እውን የድልዮ እዩ ኣብ ካልእ ማለት ርትዓዊ ክትከውን ክትክእል ኣለካ ህዝቢ ተቐባልነት ክበካ ተኮይኑ ህዝቢ ተቐባልነት ክበካ ተኮይኑ ርትዓዊ ወይ እውን ክእመን ዝኽእል ዘረባ እንተ ተዛሪብካ ሜይቢ ተደየለ ግን ንሓደ ሕብረተሰብ እሞኻ ዓፋር ብፍሉይ መንግስቲ ኤርትራ ኣብ ልዕሊኡ ታርጌት ዝገበረ ገበን ፍፅም ኣሎ እንድሕር ኢልካኒ ዝበዝሐ ኤርትራዊ ኣጀንዳ ከም ዘለካ ጥራይ ይፈልጥ እምበር ብፍሉይ ነገር ክፈልጥ ኣይክእልን ብፍሉይ ነገር ንኤርትራ ትቅደስ ኮይኑ ክስማዓካ ኣይክእልን ስለዚ እታ ዝፍትንዋ ዘሎ ንባዕላ እውን ጀስ ደዘን ፍላይ ክትገብር ኣይትኽእልን እያ ናው ኣብዪ ኣሕመድ እዚ ጥራይ ግን ኣይኮነን ዝገብሮ ዘሎ ናብዚ እውን ስምዑ ኩሉ ዝከኣሎም እዮም ዝፍትኑ ዘለዉ ቀንዲል የቀኝ ገዢዎች ድል ያደረገች መሆኗ ነፃነትን ቢያጎናጽፋትም ከባህር በር እንድትነጠልና በተዘጋ ቤት ውስጥ ኖር ዘንድ የተወሰነባት ሀገር እንድትሆን በቀኝ ገዢዎች በብዙ ተለፍቶባታል። ኤርትራ የቀኝ ገዢዎች ሰሪት ናት። የራሷ ፕሮጀክት የሌላት ቀኝ ገዢዎች ከኢትዮጵያ ጋር በጦር ሜዳ ላይ ያጡትን ድል ኢትዮጵያን ከባህር ለመነጠል ኤርትራን የመከላከያ አጥር በፈር ዞን አድርገው ለመፍጠር ያሰቡ ፕሮጀክት ውጤት ናት። ህወሓት ቀኝ ገዢ ከምዛ ትሪእዋ ፀናኩም ኤርትራ ናታ ፖሊሲ ዘይብላ ናታ ፕላን ዘይብላ ናጽነታ መርካባ እውን ንኢትዮጵያ ካብ ባሕሪ ንምግላል እዩ this is exactly ትንብልዎ ፀናሕና ናይ መወዳእታ ተበፂሕዎም ከም ዘሎ በዚኻ ትፈልጥ so good luck just complain cry ይበልኹም ኢልኩም we don't care ኤርትራ እታ ክትገብራ ትኽእል ብፍላይ በዚ ዓይነት ሶም ዝርዩና ዘሎ እታ ክትግበር ትኽእል እታ ዝበለፀ እዚያ ንቐፅል ኣብዚ እውን ካለይቲ ዘረባ ኣላቶም ኣብዚ ኤርትራ በኩል ያለውም እንደዚህ ያለመረጋጋት የዲፕሎማሲ አለመታመኖች አሉ እነሱ አሉ ከዛ ሲሻገር ቀይ ባህርን ስንሻገር ቀይ ባህር ላይ ደግሞ እንደነ ግብጽ ያሉ ሀገራት ሶማሊያ ውስጥ ገብተው ሊሰሩት አስበውት የነበረው ነገር ኦልሞስት ያለመሳካት ሆኗል ቱርክ ገብተው እንዲያውም ግብጽ ጊቫፕ እንድታረግ የሶማሊያ መንግስት ኦፍ ኮርስ ድጋሚ ወደ ኢትዮጵያ መንግስት የመጣበትን ስንመለከት ይሄ ቀጠናው እንደዚህ በጣም አደገኛ የሆነ የተለዋዋጭነት ባህሪ ሕጂ እንታይ እዮም ዝብሉ ዘለዉ ከም ትሪእዎም ዘለኹም ብኩሉ መንገዲ ገይሮም ክሰልጦም ስለ ዘይከኣለ እታ ግብፂ ትበሃል ዘላ ሃገር ብባዕላቶም ዝገበርዎ ዕንደራ ናብ ኩሉ ከባቢ መፅያ ሰርክል ገይራቶም ከቢባቶም እያ ምስ ኤርትራ ዲል ገይራ ይበሃል ኣሎ ምስ ጅቡቲ ከምኡ ምስ ሶማልያ ድማ ሰራዊታት እትላ ድሮት ባጀት ናይ ዩኤን ዓቃብ ሰላም ንኽኣቱ ንሓደ ዓመት ባጀት ክብ ከም ዝኾነ ተሰማሚዑ ኣሎ ሶማል ድማ ግብፂ ድማ ሰራዊታ ናብ ኢትዮጵያ ናብዚ መን ኢኻ ትብሎ ናብ ሶማልያ ክትእቱ ምዃና ተሰማሚዓ ኣላ ስለዚ there is no much ወላ ምኒን ተበሉ ወላ ጥኒን እንተበሉ ክገብርዎ ዝኽእሉ ነገር ግን የለን ተወዲዩ ዘሎ ጉዳይ እዚ you just have to
get used to it يمزبلو ولا حنتي نسخة تزاريبكا تغيرو وي نسخة لفليفكا تترفو وي تمصو ነገር የለን እዚ ተወዳይ ጉዳይ ስለዚ እዚን ሃገራት ዚያተን ንስኻ ብትፈጥሮ ዘለኻ ብታም ኮንሶም ክገብርዋ ዝኽእሉ ኣብ ዝሓለፈውን ኣርየኩም ነይረ ለሚ ሸዊዩ ኣቤላ ታሓንቲ ከም ናይ ጅቡቲ ዝገብርዎ ዘለው ኩነታት ስለዝርኢ ዘለው they have to find their own ካልእ ስትራቴጂክ ደልዩ ክኽእሎም ንሱ ድማ ናብ ሶማሊላንድ ገጾም ክሃድሙ ክኽእሉሎም ቢካዝ እንድሕሪ ጅቡቲ ምስ እንድሕሪ ክልተ ነገር ከሪእኩም እየ ጊቭ ሚ ሰከንድ መርሳት የለብን አሁን ግብጽ በደንብ እየገባች ነው በአካባቢያችን ማለት ነው። ኢትዮጵያ ፍላጎቷን አስቀምጠናል። የውሃ በር ጥያቄያችንን ወደ ቀይ ባህር መመለሳችን አይቀሬ ነው። በደንብ አስቀምጠናል። የናኝ ነው። የፓብሊክ ሴንቲሜንቱም እየደገፈ ነው የመንግስትን ፖሊሲ ኢትዮጵያ ውስጥ በተመለከተ ለወዳጅም ለጠላትም የኢትዮጵያ አቋም ግልጽ እየሆነ መጥቷል። ያው በሰላም ላይ ተመስርተን ነው የሚለውንም በደንብ አስቀምጠናል። ግብጾች እንግዲህ ወዳጅና አጋር አድርገው የሚንቀሳቀሱት የሞቃዲሾን መንግስት ማማመል በደንብ ይዘውታል። የአስመራንም በደንብ ይዘዋል። እንዲያውም ሶስቱ ናቸው እየተፈራረሙ በየጊዜው እየተመላለሱ የሚነጋገሩት። ግርም ትሪወለኹም ሕጂ እቲ መልእኽቲ በፂሕዎም እዩ በፂሕዎም እቲ መልእኽቲ ኣብዚ ቀረባ ድብልዎ ደለው ግብፂ ቤላ ጌራ መፂኣት እናያ ኢሎም እሰይ ደይንሱ እንታይ ደሊና ንሕና ካባኻትኩም ኤርትራ ካባኻትኩም ስለትፈሪ ወይ ውንድቃ ስለይቲ ውግእ ስለዘይትደልያ ኤርትራ ዝኣክል ተዋጊና ኢና ዘይደለናዮ ውግእ መዋዕልና ምሉእ ክንደይ ግዜ ኣኽሲርና ኣሎ ስለዚ ንሓደ ውግእ ጥራይ ዝደሊ ሃገር ክዋጋ ዝደልኩም ይፍጠረሉ ኢኻ ትብል ወል መብዛሕትኦም ኤርትራውያን ኣብዚ ቻነል ከመይ እዮም ዝብሉ ውግእ እንዲኹም ትደልዩ ዘለኹም ከምኡ ከማኹም ውግእ ዝደሊ ይፍጠረልኩም ብሳኻትኩም ክትሓናቆ ዝደሊ ይፍጠረልኩም ንብል ነርና ፈጢሩልኩም ካሎ ታስተመነኹም ረኺብኩም ኣለኹም ግብፂ መፅያትኩም ኣላ ናው እንታይ ትገብሩ ኣብ ውሽጢ ዓድኹም ዘሎ ዓጀውጀውን ኩናትን ዘይወዳኹም ግብፂ መፅያትኩም ኣላ ኤርትራ ድማ ኤርትራ ይኹን ጅቡቲ ነቲ ናተን ፀገም ካባኻትኩም ክመፅእ ዝኽእል ሸይጠኖ ኣለዋ we sell our problems ትናትና ናይ ተፃቦታት ካባኹም ድመፀና ናብ ዝግብኦ ሰብ ሸይጥና ያለና ዋይ ስትራቴጂካዊ ቦታ ስለ ዘለና ነቲ ፀገም ሸይጥና ያለና ሕጂ ሽግርኩም ምስ ግብፂ ግበሩ በሰይ ዓሰብ ንግብፂ ሂድና ያለና ሸይጥና ያለና ደይኮነስ ግብፂ ኣብኡ ቤስ ክትገብር እያ ምክንያቱ they have their own interests ረብሓታት ናቶም ኢትዮጵያ ባሕሪ ዝበሃል ክትርኢ የብላን ዝብል ኣብ ፖለቲካ ኣብ ስትራቴጂካዊ ፕላን ናቶም ዝተቐመጠ እዩ ስለዚ ኢትዮጵያ ባሕሪ የብላ ናብ ግብፂ ኮይንካ ኢልካ ትርጉም የብልን ትርጉም ኣይፈጥርን እዩ ኢትዮጵያ ባሕሪ ዝበሃል ንዮም አልቅያማ ክሳብ መወዳእታ ዓለም መወዳእታ ዘበን ክርስቲያን ድሕሪ ኮንካ ክርስቶስ ክሳብ ዝመፅእ ኣፍ ደገ ባሕሪ ክህልወኩም ኣይኮነ ኢልኩም ዶክተር ባድር ኣብድላቲ ሚኒስትሪ ጉዳያት ወፃኢ ናይ ግብፂ ነዚ ንኸተተግብር ግን ኣብ ካይሮ ኮፍ ኢልካ ኣይኮንካ ትገብሩ ኣብቲ ብባሕሪ ክንወፅእ ኢና ኢሎም ዘንባሕቁሉ ዘሎ ቦታ ክትመፅእ ክትክእል ኣለካ ናው ዓሰቢስ እታ ናይ ጂኦፖለቲካዊ መቀጣቐጢት ወይ ከዓ እታ ቀንዲ ነጥቢ እያ እታ ዝኸበረት ጂኦፖለቲካል ፕራይስ ዘለዋ ቦታ ናብኡ ድማ መፅኦም ኣለዉ what do you do now ወላ ሓንቲ ክትገብር ኣይትኽእልኻ ኣይኮነን ኤርትራ ግብፂ ደገለዶ ከይመፅእ ከሎ ቅድሚኡ ንኮ ክትገብር ኣይከኣልካ ክንደይ ግዕርካ ክንደይ ተዛሪብካ ክንደይ ፈኪርካ ማይክሮፎናት ከበሮዝኒ ናይ ህዝብኻ ክሳብ ፀብም ተዛሪብካ ሓንቲ ዘረባ ንግረ መንገዳይ ብናይ ዘረባ ናይ ኣብዪ ኣሕመድ ክምልሰልኩም ኣብዪ ኣሕመድ ሓንቲ ነቶም ፓርላማናቱ ገለ ካብቲ ኣብ ቲክቶክ ዝሰምዖ ልቦና እንዲ ሼር ዝገብረሎም ኣብ ሓንቲ እንታይ ኢልዎ መሲልኩም ሓደ ግዜ ሲ ሓደ ከልቢስ ኩሉ ግዜ ይነብሕ ነይሩ ኢልዎ እዚ ከልቢ ኩሉ ግዜ ይነብሕ ብኡ ክሓልፉ ከለዉ እቶም መንገለብ መኪና ክሓልፉ ከለዉ ኩሉ ግዜ ይነብሕ ይነብሕ ምስከዱ ይኸ ሓደ ግዜ ትጥቆ ዝነበረስ ተኣሲሩ እዩ ዘሎኖ ከይዲ ወላ ሓንቲ ክገብር ኣይክእልን ግን ይነብሕ ኢልዎስ ተኾንከ ኢኻ ኩሉ ግዜ ትነብሕ ኢልዎ ኣነ እኮ ዝነብሕ ንዖም ክነክስ ኢለ ኣይኮንኩን ኢልዎ ነቶም ዋናታተይሲ ይሰርሕ ከም ዘለኹ ከፍልጦም ስለ ዝደለኹ ናው ኤግዛክትሊ እታ ዘረባ እዚኣታት ኣነ ንኢማራት ወይ ነቶም ገንዘብ ኣሸኪሎም ንዘለዉ ብዛዕባ ባሕሪ ይሰርሕ ከም ዘለኹ ከፍልጦም ኢለ እምበር ናብ ባሕሪ ዘኸይድ ሓይሊ ዳንጋ የብለይን እኳ እታ ጉዳይ ወልካም ኤኒዌይ እቲ እዚ ከምዚ ኢሉ እናሃለዎ ከሎ ጎኒ ጎኒ እቲ ዝካየድ ዘሎ አልቡርሃን ድማ ሓደ ዓብዪ መጠንቀቕታ ናብ ኣብዪ ኣሕመድ ሰዲዱ ከም ዘሎ ይንገር ኣሎ እቲ መጠንቀቕታ ካበይ ዝመፅእ ዘሎ እንድሕሪ ኢልኩም እዚ ኣብ ቤንሻንጉል ዝበሃል ዘሎ ክልል ኣብኡ ወታደራዊ ማዓስከር ይኽፈት ከም ዘሎ አልጀዚራ ድሕሪ ምግላፃ ነዚ እቲ ማዓስከር እቲ ድማ ንኣርኤስኤፍ ዝጠቅም ክኸውን ከም ዝኽእልን ነቲ ኩነታት እቲ ከመቻችእ ዝኽእል ዝተባህለ ድማ ብዙሕ ኣፅዋር ናብቲ ቦታ ይጅለብ ከም ዘሎ ዝገልፅ ሓበሬታ ስለ ዝወፅእ ዘሎ ነዚ ሓደ መዕለቢ ክግበረሉ ኣለዎ ወይ እውን ሱዳን ዓብ ስግኣት ይስምዓ ስለ ዘሎ ኣብዚ ጉዳይ እዚ
ንመንግስቲ ብልጽግና ብዝቀልጠፈ መንገዲ ወይ ዝቀልጠፈ ዘይኮነስ ሓያል ዝኾነ መዕፅንታ ወይ መጠንቀቕታ ብኢትዮጵያ ገይሩ ናብ RSF ክኣቱ ዝኽእል ኣፅዋር ይኹን ሎጂስቲክስ ዓብ ዋጋ ከኽፍላ ምዃኑን ኢትዮጵያ እቲ ዋጋ ድማ ብቐሊሉ እንታይ እዩ ኢትዮጵያ ንኣብይ ኣሕመድ ኣልቡርሃን ከፈራርሃሉ ዝኽእል ዓቕሚ የብሉን ኣብዚ እዋን እዚ እንታይ ግን ክገብር ይኽእል ናብ ፋኖ ናብ ጋለ ኣፅዋር ከም ዝጅለብ ክገብር ይኽእል ከም ድሌት ካእቱ ክኸውን ይኽእል ከፊቱ ንዑ ድሌትኩም ሓግዝዎም ክሕግዝ ደልየ ክብል ይኽእል ስለዚ እታ ዝገብራ ዘሎ ኣቢ ተገምጢላ መፅያ ንዑ ክትልብልቦ ትኽእል ሓዊ ምዃና እዩ ዝንገር ዘሎ እዚ ኣብ ኣፍሪካ ኢንቴሊጀንስ ዝበለ ዝተባህለ ኣርቲክል ዝወፀ እዩ ስለዚ እቲ ዘረባ ካበይ ዝመፅእ ዘሎ RSF ዝበሃል ዝገብሮ ዘሎ ገዝጋዝ ናብ ዶብ ኢትዮጵያ ገፁ ይመፅእ ስለ ዘሎ ብኢትዮጵያ ብዙሕ ኣፅዋርን ሎጂስቲክስን ክወሃቦ ምዃኑ ዝንገር ዘሎ ውፅኢት ናቱ ድማ እዚ ብዙሕ በረራታት ናብ ኢትዮጵያ ዝመፅእ ዘሎ ኣፅዋር ዝበሃል ዘሎ ንምንታይ ዕላማ እዩ ዝመፅእ ዘሎ እንድሕር ተባሂሉ ንዕዑ ነቲ ቦታቲ ናብ RSF ንክኸይድ እምበር ንዓቢ ናብ ዝብገሰሉ ኩናት የብሉን ንክሕግዝዎ ገለ ኣይኮነን ስለዚ እዚ እውን ነፍሱ ዝኸኣለ ዘረባን ባእስን ዝፈጥር ዘሎ ጉዳይና ንርኢ ዘለና at the end of the day ናበይ ገፁ ይኮርድ ጉዳይ እዚ እንድሕር ኢልካ ነፍሲ ወከፍ ንናቱ ረብሓ ክገብር ክፍትን እዩ ንሳቶም ኣብዚ እውን ብዛዕባ ጉዳይ ናይ ግብፂ ክዛረቡ ከለዉ ተመሊሳ ኣብቲ ናትና ዲል ክመልሳ ይሽዑ ነው ግማሹ ደግሞ በሁለቱ ሀገራት መካከል ባለ ስምምነት የሚገባ እንደሆነ ነው የተገለጸው እስቲ ይህንን ጉዳይ እንመልከተው ለኢትዮጵያ ያለው ገጽታ ምንድነው የግብጽ ወታደሮች ወደ ኢትዮጵያ ድንበር አካባቢ መምጣታቸው የግብጽ አመጣጥስ ልክ ነው ወይ ጎረቤት ሀገር ናት በኢትዮጵያና በሶማሊያ መሃል የህዝብ ለህዝብ ግንኙነቱ በጣም ጠንካራ ነው ምናልባትም ከሶማሊያ ቀጥሎ አብዛኛው አጠቃላይ ቋንቋ ዝምድናውን ያሳያል በመሆኑም ከዚህ ቀደም በሶማሊያ ለተፈጠረው ችግር በሶማሊያ ሰላምና መረጋጋትን ለማምጣት ኢትዮጵያኖች በግንባር ቀደምትነት ተሰውተዋል ኢትዮጵያ ለሶማሊያ ሰላምና መረጋጋት ዲፕሎማሲያዊ ፖለቲካዊ ወታደራዊ ድጋፍ ስታረግ የቆየች ሀገር ናት ይሄ ይታወቃል ስለሆነ ስላለው እንደጋገፍ በሚል ጀኑን የሆነ ምክንያት መነሻ ነው ቀደምትነት ብዙ ነገር የሰራችበት ሁኔታ ነው ያለው ባፈሻ እንታይም ዝብል ዘሎ ኩሉ ግዜ ዘራርቧኒ እቲ ሶማሊያ ብዙሕ ድጋፍ ጌርናላይ ናብ ግዜ ሽግራ ኩሉ እቲ ንገብሮ መስዋዕቲ ዝኸፈልናዮ ብላብላ ንሱ ኣያኸለን ምክንያቱ ስለምንታይ ሶማሊያ ክንዲ ዝኣክል ንግብፂ ዝኣክል ታሪኻዊ መቀናቅንትናትና ኣብታ ሃገር ንኽመፅእ ገይርዎ ዝብል ክሳብ ሕጂ ተዋሕጠሎ ምክንያቱ ሰራዊት ናይ ግብፂ ኣብ ኢትዮጵያ ምእታው ኢትዮጵያ ኣብ ሶማሊያ ትገብሮ ኣጀንዳታት ከምኡውን ናብ ባሕሪ ገፃ ክትገብሮ ትኽእል ህቀናታት ጠቕላላ ክፈሽር ከም ዝኽእል ምክንያቱ እቲ ሰራዊት ናይ ግብፂ ወላካ ከም ኣቃብ ሰላም ይኣቱ እንተሎ ምንቅስቃሳት ናይ ኢትዮጵያ ምክትታል ግን ስርሑ ይከውን ስለዚ እታ ካርታን ታሪኻ ብሰለስተ እዮም መፅኦሞም ዘሎ ኣብ ሶማሊያ እዮም ኣሎ ጅቡቲ ዲል ገይሮም ኣሎ ብወደቦም ብዓሰብ ድማ መፅኦም ኣሎ ምስ ሱዳን ድማ ሱዳን ምስ ግብፂ ኣዝዩ ጥቡቅ ዝኾነ ሽርክነት ከም ዘለዋ ይዝነገር ስለዚ they have no chance ኣብዚ ብኩሉ ተቐርቂርና ክብሉ ከለዉ እቲ ዝብልዎ ዘሎ ቅድሚ ሕጂ የጋንኑ እንተነይሮም ናው እቲ ዝበለፀ ክፋልናት እዩ እታ ናይ መወዳእታ ዝብልዋ ኸ እቶም ዲፕሎማት ናቶም ማለት እዩ ኣሜሪካ እንታይ ተራ ክህልዋ እዩ ኣብዚ ወርስ ናይ ኣሜሪካ ሮል እንግዲህ ስራውንና ስትራቴጂ ዲዛይን ማድረግና ከያንዳንዱ አፍሪካ ገንዳ ሀገር ጋር ግንኙነቱን የሚቀርጹት የሚያስተካክሉት እነሱ ሆነው ወዴት ነው ግን ፋይናል ዲሲዥኑ አሁንም አንድ ሰው ነው የሚመጣው ዲሲዥኑ በፕሬዝዳንት ትራምፕ ነው አፕሩቭድ መሆን አለበት ይሄ እንግዲህ አሰራሩ ነው አሜሪካንን በተመለከተ አፍሪካ ቀንድ ለአሜሪካ ከሁለተኛው ዓለም ጦርነት አውሮፓ ጦርነት ወዲህ 45 እንደ አውሮፓ ቁጥጥር ወዲህ ጀምሮ ትኩረት ካደረጉባቸው አካባቢ ሀገራት ማን ሪጅኖች አካባቢ በጂኦፖለቲክሱም የስዌዝ ካናል ቀይ ባህር ገልፍ ኦፍ አደን ፐርሺያን ገልፍ ሁልጊዜ ፕራዮሪቲ ግዛታቸውና አካባቢያቸው ነው የዛ ምስክሩ ምንድነው በእነዚህ አካባቢዎች እስከ ወታደራዊ ቤዞች ሁሉ የተቋቋሙበት ቦታዎች ናቸው አሁን ድረስ ለምሳሌ ባሕፈሻ ኣሜሪካ ኣብዚ ቦታ እዚ ዓብ ረብሓ ከም ዘላታ ይዛረብ ዘሎ ትክክል እዚ ንሳቶም ስለ ዝበልዎ ወይ እውን ንሳቶም ስለ ዘግደልዎ ኣይኮነን እቲ ጉዳይ ኣሜሪካ ኣብዚ ቀርኒ ኣፍሪካ ዓብይ ረብሓ ከም ዘለዋን ልዕሊ ኩሉ ድማ ቀዳምነት ናታ ዶናልድ ትራምፕ ተደጋጋሚ ከም ዝገለፆ ሴኪሪቲ ናይ ንግዲ ምንቅስቃስ ይኹን ናይ ዝኾነ ይኹን ምንቅስቃሳት ኣብዚ ዞባ እዚ ብዝኾነ ይኹን መንገዲ ፀገም ከጋጥሙ ከም ዘይብሉ ሑቲ ህድእ ኢሉ ስለ ዘሎ ድሕሪ ሕጂ እቲ ናይ ሑቲ ፀገም ብክንደይ ነገራት ሃዲኡ ስለ ዘሎ ካልእ ፀገም ነዚ መስመር ናይ ንግዲ ክርብሽ ዝኽእል ሓይሊ ከፍቅዱ ከም ዘይደልዩ ዶናልድ ትራምፕ ድማ ቀዳምነት ናቱ
make America great ማጋ ስለ ዝኾነ ኣሜሪካ great ክትከውን ተኾይና ንግዲ ናይቲ ንግዲ መስመር ክትንከፍ የብሉ ብታሪፍ ተረቢሹ ዘሎ መስመር ናይ ንግዲ ብሰንክቲ ናይ ቀይ ባሕሪ ከጋጥም ዝኽእል ኩነታት ክፃወሩ ይክእሉን እዮም ስለዚ ኣብ ካልእ ከም ድሌትካ ኣብ ፀጥታ ናይ ቀይ ባሕሪ ግን ማንም ሰብ ኢዱ ወስከብል የብሉን ኢሎም ኣለዉ that's why ኣብቲ ናሽናል ሴኪሪቲ ስትራቴጂ ዝበልዎ ፍርቂ ገጽ ካብ 33 ፔጅስ ፍርቂ ገጽ ጥራይ ብዛዕባ ኣፍሪካ ኣባተን ድማ ብሽም ተረቂሐን ዝተጠቕሳ ኤርትራን ኢትዮጵያን ኣብ መንጎ ኤርትራን ኢትዮጵያን ከጋጥም ዝኽእል ፀገም ፕሪቨንቲቭ ክንከላኸሎ ኣለና ዝኾነ ይኹን ፀገም ንኸጋጥም ከነፍቅድ የብልናን ኩሉ ጌና ጠጠው ንኽብለሉ ዝኽእል መንገዲ ክፍጠር ኣለዎ ብምባል ኣብቲ ኣገዳሲ ስትራቴጂ ዝበሃል ድሮ ሰፊሩ ኣሎ ስለዚ እዚ ኩሉ ዘግዕሮም ዘሎ እዩ የለን ዝኾነ ዝድግፈኩም የለን ብዲፕሎማሲያዊ መንገዲ ያ ኩሉ ሰብ ኢልኩም እዩ ዲፕሎማሲ ማለት ግን መንግስቲ ኤርትራ ነፂሩልኩም እዩ ባይላተራሊ مسانا بتاعلا كفيلكم بناتنا دليتات يخم منبر سالسي أكل دو شاتشاي أكل جيركا نعو عشم قلو ندو عزاربو ندو نعو لمنو ليدو تمحسنو ليدو ولا أمال دو ليدو نابل كاز خوني يلا يوانا ورسي ناتنا بحري ناتنا ورد دليخا هو كفيل كم سنة تزرارب عندنا ناتنا كونديشنز كنت قبلا لك كم تناتكا إثيوبيان إيرلاينز كنت كم كلنا ناتكا كونديشنز ناتكا حقتها مالينا نتقملو انت دي ناتكا حقتها تدي متشينا دما كانسل لقبركا كم دما يودباتنا ملا قلت ناتكا يكونن صوت مقبل ولا جن عفريت نابلكا افتق بحرنا يكالي كسلا قلت اللي تخلنا نعم ابي إيرترا حانت كابتي تازبالة كتقبر زلوا منقس إيرترا ليغس ناتو ورشاناتو نافتز مص ولدو نزا قدانا بحري حنسابن حوارن كابزوم إثيوبيان كاب قرارمتم كاب حنقولهم كم تقلق قبراك خلالو إلانينا نعم منقس إيرترا حنقولهم كحصبهم أغمية بلو انتاي كن كقبرهم يخد بزعبا بحرنا إيرترا كم زي حسبو غيرو كعصو مالو كم زي حسبو سو زيد ما أبزح حلفة كفال بعلاتهم كقلتوا خلوه نامتي لكم نيرة تقولي بنساتهم بخالة من قديم زقلت ولي رمجن التديل بتي نعتاتهم بزحمة من قديم. مع هذه الدول رسالة ضمنية مفادها أن إريتريا جزء من منظومة البحر الأحمر. سلازي أقول لا كيف اللقوا السابي إرترا مالت يزي بحر بر يدهنت عكال نات. بينما إثيوبيا ليست كذلك. وإثيوبيا جن فلسفة دلج. إن تلك الدول ستمنع إثيوبيا من التدخل في شؤون الأمن البحري. حيث. أنم سلازي هجر إثيوبيا وده بحر بر لمجبات ليفقد لا تيقبام لا تملك قرم سيت زربا كم زي ساتهم تردي ومزلو إيرترا لعلن تحتني لا صبو غيرا عطياتهم كم زلا تردي ومالو زيد ما مبزعتهم إثيوبيان إيرترا كان سلازخونه ديكونه ناتهم فشل أكايدا مخانو سمعوه እዚህ ዘገባው ግብጽ አሰብ ላይ ብቻ ሳይሆን ጅቡቲ ላይ ወደብ ለመገንባት ከስምምነት ስለመድረሱ አክሏል። እንደ ዘገባው ይህ ስምምነት ግብጽ በአባይ ወንዝ ጉዳይ በገባችበት ውዝግብ በኢትዮጵያ ላይ ያካሄደች ያለው ጫና እንዳካል ነው። ምንጮቹን ዋቢ አድርጎ ዘገባውን ያሰራጨው ዘ ናሽናል ግብጽ ብዙ እንዳይነገርለትና በመገናኛ ብዙሃን ሽፋን እንዳይሰጠው በተደረገውና ምናልባት ሚስጥራዊ በሚመስል መንገድ ከኤርትራ መንግስት ጋር በአሰብ ላይ ስምምነትን ፈጽማለች ብሏል። ከጅቡቲም ይሁን ከኤርትራ ጋር ካይሮ የፈጸመችው የስምምነት ፊርማ የኤርትራውን አሰብ ወደብንና የጅቡቲውን ዶራህሌ ወደብን አቅም ለማሳደግ የሚል ስለመሆኑም አብራርቷል። ሁለቱም ወደቦች ላይ የነበራት ተቃውሞ ቀጣይ ክፍል ስለመሆኑም ያትታል። ግብጽ ታላቁ የኢትዮጵያ ህዳሴ ግድብን ፈረሙ ከም ዝሪእዎ ዘለኹም እቲ መልእኽቲ ንኢትዮጵያውያን ብክበፅሖም ዝኽእል መልእኽቲ ብምብፅሑ ጥራይ ድማ ይሕጉስ እያ እኒአ ፈዲኹም ኣለኹም ክበፅሖም ብዝኽእል መንገዲ ንሕና ጥራይ ዘይኮነስ ባዕላቶም ነቲ ዜና ሼር ይገብርዎ ኣለዉ ንፀላኢኻ ድማ ኩሉ ግዜ እቲ ዜና ባዕሉ ክሰምዖ ከሎ እዝኑ ደጊፉ ከስምዖ ከሎ እቲ ናቱ ሚድያ ኢኻ ዝያዳ እንጆይ ትገብሮ ከም ኤርትራዊ ስለዚ ኤርትራ ኣይሆፕ እዚ ሓቂ ይኸውን ጥራይ በሉ እቶም ምሳይ ተሰማምዑ ኣነ ናይ ግብፂ ፍሉይ ፍቕሪ ስለ ዘለኒ ወይ ናይ ግብፂ ፍሉይ ደጋፊ ስለ ዝኾንኩ ኣይኮንኩን ኣነ ደጋፊ ናይ ኤርትራ እየ ናይ ኤርትራ ረብሓ ናይ ኤርትራ ሰላም ርግኣትን ኤርትራ ናብ ምዕባለን ግስጋስን ጥራይ ከተተኩር እየ ዝደሊ ከመይ ጌርካ ከምኡ ትገብር ንጉሆም ምሸትን ዘንባሓቕ ናባኻ ከይክወረካ ክጎብጠካ ከጥፋዕካ ዝብል ሓይልና ኣለወ ናብ ልምዓት ኣተኪርና ንክንከይዱን ከቢድ እዩ ተስዋይ ነቲ መንግስቲ 10 ግዜ ለውጢ ክገብር ኣለዎ ክንብል ፀኒሕና ግን ኣባ ከለና ከቢድ እዩ ሕጂ ሎሚ ካብ ሎሚ ንፅባሕ ግበር ክንብሎ ከዓ ንዓና እውን ቅቡል ነገር ኣይኮነን ምክንያቱ ካብ ኢትዮጵያ ዝመፁ ዘሎ መናውራ ንሪኦ ስለ ዘለና ካብ ተራ ኣክቲቪስት ዘይኮነ ፕራይም ሚኒስተሮም ወላ ፊልድ ማርሻሎም ወላ ዋርዲኦም ኩሎም ከምኡ እዮም ዝብሉ ዘለዉ ስለዚ ኣብ ከምዚ ኩነታት ነቲ ሃገር ናብ ቁጠባ ተኪራ ክትከይድ ክንብላ ከቢድ እዩ ነዚ ናይ ሴኪሪቲ ሕቶ ድማ ኣብ ግንባር ሰራዊትና ብምቕራብ ኣፅዋር ብምሽማት መንእሰያትና ወታደራት ምኳን ጥራይ ክንምክቶ ንዘላለም ኣይንኽእል ኢና ኤርትራ ውዕድ ህዝቢ ስለ ዘለዋ እቲ ህዝቢ እቲ ኣብ ግንባራት ተሰሊፍካዮ ኣብ ልምዓት ክሳተፍ ኣይክእልን ስለዚ ነዚ ጉዳይ እዚ
استراتيجيكاو منقدي مس أقدس تحيلتا تسميتكا تشاريخكا تناتكا لولاو حتوتاتن ناتكا ربحاتاتن ناتاتومن زقاتاتن من دحر قيدو نساتهم ون أبزي واسوم دلهامت كأتو يكلونهم by the way جبسنا بعصب تمتيا they know وش إثيوبيا بوليتيكا خصوصا لهم كم تخلي فلتيو تابرحو كمان يبلعنا له زبل زلو عبدركو خيتناتهم تمتياتهم زين عفار جايم كجمتال كم زخوني فلتيو مغنيات بعصب تمتيهم تعفار وناوصل زلو ስለዚህ እቲ ዳይናሚክስ ክቕየር እንድሕር ኮይኑ ነቲ ዳይናሚክስ ንረብሓና ንክቕየረሉ ዝኽእል መንገዲ ክንፈጥር ኣለና ክበሃል ከሎ ሓደ ካብቲ ዝድለ ኩነታት እዩ ሶ ምልስ ኢልና ነቲ ጉዳይ ክንሪኦ ከለና ሓንቲ ከርየኩም እየ እንታይ ክብሉ ጀሚሮም ኣለዉ ስ እታ ደስ ዝበለትኒ ክፋል እዚያ እያ ነዛ ናይ ዓሰብ ዜና ምስ ሰምዑ እቶም ትማሊ መፃናኩም ደምሰስናኩም ኣለናኩም ዝብሉና ዝውዕሉ ዝነበሩ ኣክቲቪስት ናይ ብልፅግና ካድረታት ናቱ እዚ ዳንኤልሰን ካሳዲ ዋላ ጣሳ ዝበሃል ኣሎ ሓደ ኣብ ምሉእ መዓልቲ ውግእ ናይ ኤርትራ ጥራይ ዝምነ ዝነበረ ማይ ዓሚኹ ዝተረፈ እንታይ እስከ ኢሉ this is basically a declaration of war by Egypt on Ethiopia and on Ethiopia and Eritrea is a willing conspirator. There will be blood, no doubt about it. ስለዚህ እንታይ ዝብል ዘሎ እዚ ኤርትራን ግብፅን ናይ ወደባዊ ዲል ገይሮም ኣለዉ ኮይኖም ኣዋጅ ናይ ኩናት ኣብ ልዕሊ ኢትዮጵያ ብግብፂ እዚ ኤርትራ ድማ ብፍቓዳ ምስ ግብፂ ትተሓባበር ስለ ዘላ ምስኦም ኣላ ማለት እዩ ስለዚ ደም ክህልዩ ብዛዕባ ደም ኩናት ክህልዩ እዚ ብዛዕባ እዚ ጥርጥር የብለይን ይብል ኣሎ ጉሰማ ጥራይካ ትብሎ ውግ የለ ወላጅን ዕፍሪት የለ ክትዋጋን ከይትዋጋን እኮ ግብፂ ከይመፀት ክገብሮ እየ ትብል ነርካ ብፍላይ እዚ ኣካውንት እዚ ሓደ ካብቲ ጨምላቕ ዝኾነ ሰብ ውግእ ጥራይ ዝምነ ኣሜሪካ ኮፍ ኢሉ ኣብቲ ዝሓለፈ ጉዳዩ ዲባንክ ኣብ ዝገበረሉ ኣሜሪካ ኮፍ ኢሉ ውግእ ጥራይ ዝእውጅ ሰብ እዚ እዩ ንጎሆም ሸት ብዛዕባ ውግእ ናብ ኤርትራ ጥራይ ከምኡ ነቶም ህወሓት ንክድምሰስሉ ለይትን መዓልትን ዝዛረብ እዩ ሓደ በሉለይ ካልኣይ ናይዚኣቶም ምረት ክርኢ ከለኹ ደስ ኢሉኒ ኣብ ዘለኩም ሓደ ሮቤል ዲ ድብል ዋላ እንታይ ከም ዝብል ኣይፈልጥን እየ ቀፃሊ ንኤርትራ ዝሃርም ጥራዩ ፖስት ክገብር ዝደሊ እንታይ ኢሉ ሎ Egypt aims to encircle and entrench itself around Ethiopia in order to lay siege like posture and pressure Ethiopia into accepting colonial water agreements to which Ethiopia is not party and has consistent objectives. ስለዚ ግብፂ ትገብሮ ዘላ ብኩሉ መንገዲ ንዓና ተዓፃፅፈና ዘላ ተዓፃፅወናን ትኸበናን ዘላ ኣብቲ ጉዳይ ናይ ገርት ዲል ንክንገብር እዩ This is yet another strategic miscalculation. A good one. Strategically miscalculation at Gabri. Like previous encirclement and stabilization projects will fail along with those who choose to serve it. Egypt is not in the position it likes to posture from. ስለዚህ ንብሓቂ ተሰሚዕዋ ማለ ግብፂ ትገብሮ ዘላ ትጋገላ ግብፂ miscalculation ትገብራላ ይብሎ ዘብሎም ዘሎ ድማ ፀገሞም ስለ ዝፈልጡ such further ካልእ ኣብዚ እውን ሓደ ከምኡ ብዙሕ እዮም ከም ፅሒፎም ግን ነቶም ቀንዲ ፀላእቲ ኤርትራ ዝነበሩ እዩ ኣብዚ እንታይ ይብል ኣሎ as the following report suggests in a provocative and irresponsible move the Eritrean regime has reportedly attempted to sign a deal allowing Egypt to develop the port of Assab. Of course we do. Yes, we want this. ተይፀገምካ ወደብናዩ ሉላው መሬትናዩ ምስ ደለናዮ ዲል ንገብር period. It's not your business. So the validity of this report remains unverified, but if confirmed, it would represent a major geopolitical escalation. ወደብ ናትና ምስ ግብፂ ዲል ምግባርናሲ ሓደ ዓቢ ነውፅ ክፈጥር ዝኽእል ወይ እውን ነቲ ምፍጣት ናብ ጥርዚ ክወስዶ ዝኽእል እዩ ዝብል ኣሎ how ዓሰብ እኮ ወደብና እዩ ምስ ደለናዮ ድማ ዲል ክንገብር ንኽእል it's not your thing so እቲ ዘረባናቶም ከምዚ ኢሎም ልዕሊ ዓቕሞም እዮም ቃላት ዝጥቀሙ ክገብሩ ስለ ዝኽእሉ ይኮኑ ክገብሩ ዝኽእሉ እንተዝኾኑ ቀደም ገበርዎ ነይሮም it's worth recalling that the port of Assab once port of Ethiopia Hassot was developed primarily with the resource of Ethiopia Hassot ገንዘብ ናይ ኢትዮጵያ ዘበለኝ ታ ገንዘብ ኣለካ ትሰርቕ ዝነበርካን ትሽፍት ዝነበርካን any such agreement reached without the consent of the Afar people Afar ናትካ ዓፋር ኣለካ ናትና ዓፋር ኣለና ናይ ኤርትራ ዓፋር ድማ በመንግስቲ ኤርትራ ይውከሉ period ተወዲያ ለናትካ ግን ድሌትካ ክትገብር ትኽእል ኢኻ any such agreement reached ይብሉ ኣለዉ እዚ ናይ ብሓቂ ዓቕሊ ፅበት እዩ Egypt increased pressure on Ethiopia through port deals with Eritrea and Djibouti ግርም ያ ፀቕጢ ኣብ ገረሮና ደው ኢላ ግብፂ ብመንገዲ ጅቡትን ኤርትራን ጌራ ተዓፅወኩም ኣላ ግርም
كم سلو زخون سرحكم ناي بحق تحقشنا لنا لومي በባህር ዳር የተባበሩት አረብ ኤምሬቶች ወታደራዊ አውሮፕላኖች ማረፋቸው ተገለጸም። በአሶሳ ደግሞ የመሰለ አውሮፕላኖች የኤርፖርት ማስፋፊያዎች እየተደረጉ ስለመሆኑ ተነግሯል። ዓለም አቀፍ ወታደራዊ በረራዎችን የሚከታተሉ አካላት ከሰሞኑ በተከታታይ እያወጧቸው ያሉ መረጃዎችን በተመለከተም መዘገባችን የሚታወስ ነው። كم تري ولا لهم بزح وتهدروا منقصاصات بإثيوبيا يكاد كم زلون كم الإمارات حيتات ናብ ኢትዮጵያ ዝንቀሳቀስ ብዙሕ ከም ዘሎ ይዝንገር ዘሎ ግን ውፅኢት ናቱ ድማ እታ ሃገር ሴኪሪቲ ናታ ካብ ግዜ ናብ ግዜ እናንቆልቆለ ይኸይድ ከም ዘሎ ይዝንገር ሓደ ካብቲ ኣብዚ እዋን እዚ እናገደነ ዓብዪ ኣተንሽን እናረኸበ ዝኸይድ ዘሎ ጉዳይ ናይ ጋምቤላ እዩ ኣብ ጋምቤላ ዘሎ ዕግርግር ካብ ግዜ ናብ ግዜ እናባእሰ ይኸይድ ከም ዘሎን እቲ ምብኣሱ ጥራይ ዘይኮነ ድማ ንኣብነት ኣብዚ ቀረባ 47 ሰባት ከም ዝተቐተሉ ኣብ ሓደ መዓልቲ እዚ ከዓ ዕለት 24 ዲሰምበር 2025 ጥራይ in a single day 47 ሰባት ከም ዝተቐተሉ 47 ሰባት a lot of people so during an attack in so እዚ ኣብ ሓደ ከተማ ዘጋጠመ እቲ humanitarian impact ብዙሓት ከም ዝገልጽዎ ዘሎ ብዙሕ ሽግር የጋጥም ከም ዘሎን activists ወይ ከዓ media personality ናይዚ ጋምቤላ ክልል ድማ እንታይ ይብሉ ኣለዉ ብልጽግና ወይ እውን እቲ ፌደራል መንግስቲ ብዛዕባ ዜጋታቱ ማዕረ ጠማምታ ከም ዘይብሉ እዮም ዝዛረቡ ዘለዉ ጋምቤላ ዝበሃሉ ከምዚኦም ትሪዎም ዘለዎም ውፅእ ዝበሉ ጸለምቲ እዮም ዳርጋ ምስቲ ደቡብ ሱዳን ህዝቢ ተመሳሳልነት ዘለዎም እዮም ኣብቲ ኣዲስ ኣበባ ድማ ብዙሓት ኢትዮጵያውያን ብግልፂ ክዛረበሉ ይደልዩን እዮም ግን እዚ ከለሪዝም ዝበሃል ፀገም ኣለዎ ማለት እቲ ሓውስ ቀይሕ ዲኻ ክትብሎ እቲ ናይ ቅልሒ መንፈስ ዘለዎ ንሱ እቲ ስልጣን ዘለዎ እዩ ብሓቂ ንምዝራብ ስለዚ ቀይሕ እኳ ኣይኮነን ፀሊም እንዲሱ እውን ግን ጀነራሊ እቲ ናይ ሕብሪ ፍልሊ ኣብ ኢትዮጵያ ዓብ ተራ ከም ዘለዎ ይዝንገር እዞም ደቂ ጋምቤላ ድማ ብዙሕ ግዜ ናቶም ጉዳይ ብስቕታ ወይ እውን ከምቲ ዝድለ ኣቴንሽን ከም ዘይረክብ ኣብዚ እውን ገለ ኣብቲ ታሪክ ተመርኪሶም ከመይ ከም ዝነበረ ስለምንታይ ከምኡ ይኸውን ከም ዘሎ ክዛረቡ ንሰማዕ ኣለና እንታይ መስሉ ረይዎም ኣብዚ ለኃይለ ሥላሴ እነዚህ የአደራ ልጆቼ ናቸው ተንከባከባቸው ብሎ የወሰነው በስተመጨረሻም ጋምቤላ የኢትዮጵያ ፓርት ሆና እንድትከለል የወሰኑትም በዚህ የተነሳ ነበር። እናም ጋምቤላ ወይም ፓኟ የሚኒሊክ የአደራ ልጆቼ ናቸው ብሎ ለኃይለ ሥላሴ ያስረከቡት ራሷን የቻለች ካንትሪ ነበረች። ልብ ማለት ያለባችሁ ነገር ዞንታይ ዝብል ዘሎ ከምትሪእዎ ዘለኹም ጋምቤላ ምኒልክ ስኒ ጋምቤላ ናይ ሓደራ ደቀዮም ኢልዩ ተማሕፂንዎ እዮም ዝብሉ ዘለዉ I don't know they have to ነቲ ኩንነት ምቕባል ግን ከድልዮም ሓደ ኤርትራዊ እንታይ ልፅሒፍሎም ነይሩ ምናልባት ሶሪ ስምዒትኩም ክንጎድኣኩም ኣይንደልዩና ግን 4 ኪሎ ዘሎ ብልፅግና ወይ እውን እቲ ፌደራል መንግስቲ ናይ ኢትዮጵያ ንዓኻትኩም ከም ዓስከር ንኩናት ኣብ ኩናት ድማ ኣብቲ ቅድመ ግንባር ኮይንኩም ንሞት ተዘይኮይኑ ንዓኻትኩም ብፍሉይ ጠመተ ከም ዘይብሉ ሕማቕ እናተሰማዓኩም ከበስረኩም ይደሊ ኢልዎ ምናልባት ኮንሬል ተለካ ናይቲ ክልልካ ወይ ካብቲ ክልልካ ዝመፀ ኮንሬል እንተሎ ኣብቲ ናይ ሰራዊት ናይ ኢትዮጵያ እስከፈትሽካ ፀሓፈለይ ክፅበየካ ኢልዎ ብካልእ ዘራርባ ብዙሕ ግዜ ኣብ ግዜ ደርጊ ምናልባት ናይ ደርጊ ሰራዊት ትሪእዎም ተነርኩም ኣብ ገለገለ ኣብ መና ፀለምቲ ወታደራት ንርኢ ነርና ንኣብነት ኣነ ብንእሽተይ ቆልዓ ከለኹ ስለ ዝዝክሮ ጦር ክንብል ከለና ጦር ማለት ወታደር ናይ ደርጊ እንድዩ መብዛሕቲ ግዜ ጦር ክብል ከሎ ሰብ በዛ ነዛዕበ ኩሉ ፀሊም ቀጠልያ ክዳን ተኸደነ ጥራይ እዩ ኣብ ሓንጎልካ ዝመፅእ ቢካዝ ቲፒካል ወታደር ንሪኦ ዝነበርና ንዑ ዝመስል እዩ ሓላፊ ተኮይኑ ግን ቁሩብ ቅይሕ ዝበለ ነቲ ህዝቢ ዝመስል ንዓና ዝመስል ገለ ትርኢ ማለት እዩ ሕጂ እንታይ እዩ እዞም ሰባት እዚኣቶም ብዙሕ ግዜ ለንቀነ እንታይ ክብሉ ጀሚሮም ህዝብና እናተቐተለ ከሎ ስለምንታይ እቲ መንግስቲ ቆላሕታ ክበና ዘይፍትን ንነዊሕ እዋን እዮም ከምኡ ክብሉ ፀኒሖም እንታይ እዮም ዝብሉ እሶም እዚ ኩሉ ኣብ ናትና ክልል ሽግርን ፀጥታን ሓጓፍ ተፈጢሩ ከሎ ስለምንታይ እቲ ፌደራል ምንቅስቃስ ዘይገብር ብግምጣሉ ኣብ ትግራይ ክኾን ከሎ ኣብ ኣምሓራ ክኾን ከሎ ኣብ ኦሮሚያ ዓብ ዜና ኮይኑ እቲ መንግስቲ ሓፍኮፍ ክብል ዝፍትን ስለምንታይ ኣብ ካልእ ቢካዝ ሄይ ኣብ ኢትዮጵያ ሃገር ከመይ ከም ዝኾነት ምናልባት ኣይተረዳእቶም ከይንብል ከቢድ እዩ ሓደ ካብኣቶም ዝነበረ ቀፃሊ ናብ ዓሰብ ክንከይዲ ናይ ኢትዮጵያ ባሕሪ ከተማልስ እያ ዝብል ዝነበረ ይገርመኩም እዚ ይኮነ ግን ኣብ ካልእ but it's really interesting ክትርኢ ኣብ ጉዳይ ናይ ጋምቤላ ፈኸም ናበለ እቲ ናይ ሴኪሪቲ ፌይለር ናይ ኢትዮጵያ መሊሱ ዝገሃደሉ ዘሎ ይፅቡቕ ድማ ጋምቤላ ምስ ኤርትራ ርክብ የብሉን ሶ ምስ ኤርትራ ኮኔክት ክትገብርዎ ይትኽእሉን እዮም ባት again ምስ ኤርትራ ኮኔክት ክገብርዎ ምዃኖም ግን ፍሉጥ እዩ ምክንያቱ they always seek a reason ምስ ኤርትራ ኮኔክት ክገብርዎ ካልእ ኣብ ናይ ፖለቲካ እንተ መፂና ኣብ ጉዳይ ናይ ፋኖ ድማ ንኸይድ
ምንም በልዩነት ጫፍና ጫፍ ሆናችሁ የአማራ ህዝብ ስቃይ የአማራ ህዝብ ጣር በእናንተ ልዩነት ምክንያት እየተራዘመ ባለበት ይሄ ነገር ራሱ ልዩነትን እንደሚፈጥር እያወቃችሁ ይሄን ነገር ያለ ጊዜው ማድረግ ከሚገባችሁ አስቀድማችሁ ይሄን ነገር ማድረጋችሁ ጊዜውን አልቀደመም ወይ? ምናልባት መጀመሪያ መስራት ያለባችሁን ሳትሰሩ ይሄን አዎ መልስ አለኝ መሳይ። ምንድነው መሰለ አሁን ይመስለኛል እኔ ሰው ከነዚህ ተቋማት ጋር መነጋገርን በቀጥታ ወስዶ ከድርድር ጋር ነው እያገናኙ ያለ። እውነታው ደግሞ ብሓፈሻ እቲ ሓደ ካብቲ ብዙሕ ግዜ ብወገን ፋኖ ዝዝረብ ከም ፀገም እውን ዝዝረበሉ ነገር እንተሎ ኣብይ ኣሕመድን ብልፅግና ናብ ልዕሊኦም ዝገብሮ ዘሎ ንፁር ኮይኑ እቲ ዕላማ ንፁር ኮይኑ የግዳስ እቲ ፋኖ ዝበሃል ዘለዎ ፍልልያት ኣልዩ ከም ሓደ ሓያል ግንባር ሓደ ውዳበ ዘሎ ናብ ሓደ ዕላማ ከቐንዕ ብዘይምኽኣል እዩ የስ ፍልልይ ናይ ሓሳባት ዘይምርድዳእ ገለመለ ኩሉ ንቡር ግን ነቲ ዝዓበየ ዕላማ ርኢኻ ነቶም ካልኦት ካልኣይ እቲ ፕራዮሪቲ ናትካ ወይ እውን ተቐዳምነት ናትካ ናብቲ ፀላኢኻ ንምትኳር ነቶም ካልኦት ኣወንዚፍካ ክሰርሓሉ ትኽእል ወይ እውን ናይ ሓባር ዓብዪ ዕላማ ጌርካ ክሰርሓሉ ትኽእል መንገዲ የለን ድዩ እናተባህለ እዩ ዝዝረብ ብዙሕ ግዜ ኣብ ናይ ኣምሓራ ሚድያ ይኹን ወላ እውን ኣብቲ ኣክቲቪዝም ናቶም እውን ተሪኻዮም ከም ብዙሖም ኣይኮኑን ብዙሕ ግዜ ሰላማዊ ሰልፊ ክገብሩ ወይ እውን ቻሌንጅ ክገብሩ ብዙሕ ምሁራት ብዙሕ ካፒታል ዘለዎም ካምፓኒታት ገለ እናሃለዎም በት ስቲል እቲ ናይ ኣምሓራ ቃልሲ ኢንተርናሽናል ኣቴንሽን ናይ ምርካብ ዓቕምና ትድሩት እዩ ምክንያቱ ኣብ ንሓትሕዶም ምትህርራሙን ብዙሕ ግዜ ስለ ዝሕልፉን ብዙሕ ህልኻት ስለ ዘለዎምን እዚ ድማ ንዓቢ እቲ ዝበለፀ ኦፖርቹኒቲ ወላ እውን ናይ ትግራይ ሕጂ ንሪኦ ዘለና ተመሳሳሊ ትግራይ ኣብቲ ግዜ ኩናት ናይ ትግራይ ክካየድ ከሎ ዝነበሮም ሶሊዳሪትን ሕጂ ዘለዎ ኩነታትን ክትርኢ ከለኻ ተመሳሳሊ ፀገም ኢኻ ትርኢ እዚ ከዓ ኣብይ ኣሕመድ ዕድለኛ ስለ ዝኾነ ኣክንቶም ፀላእቲ ናቱ ኦርጋናይዝ ኮይኖም ናብኡ ኣቕኒዖም ዝሰርሑ እንታዮም ዝገብሩ ኣብ ንሓትሕዶም ክባልዑ ግዜ ይቐትሉ ልክዕ ከምዚ ማለት እዩ ክላሽ ምላእ ሓዝናኻ Every generation in Ethiopia has experienced war. Genet, now 20, has been a soldier for 4 years. She felt used and betrayed by the TPLF, and so she defected. በርግጥ ኣብቲ ዝነበረ ቆልዓ 16 ዓመት ነይራ በቃ ንሕና እቲ ፖለቲካ ኣይንፈልጦን 2013 ወፅያ 2014 ድሮኖ ተወቅዐ ዘይወፅ ሓፂን ኣለኒ ሕዚ እውን ኣብ ርእሰይ ብድሕሪኡ 2015 ተሰናቢትና ግን መን ይኹም ዘለና ሰብ የለን ምክንያቱ እቲ ንዓና ዝኸውን እቲ ንዓና ዝዝክር ግዜ ይብሎም ንሶም ናይ ባዕሎም ስልጣኖም ዝገበሩ ሰባት እዮም ድሓር ግን ተወቅዐ ተመሊሰ ሽመይ ዝፅዋዕኒ የሲና ምክንያቱ ኩሉ ተሰዊኡ የረኸበዮ ብጣዕሚ ኢና ኸሲርና ብጣዕሚ ግን ከዓ እዚ ክሳራ እዚ ምንም ዘይመስ ከም ትሪእዎ ዘለኹም እዚ ዓይነት ቪድዮታት እዚ ዓይነት ስእልታት እዚ ዓይነት ኣካይዳ ኣብ ትግራይ ንቡር ኮይኑ ዘላ ሙሉእ ኢትዮጵያ ብወገነ ፋኖን ተሪኻ ሸነን ተሪኻ ከምዚ ዓይነት በቃ ብረቱ ሒዙ ኣብ በረኻታት ኮፍ ኢሉ ዘሎ ትርኢ ማለት እዩ እዚ እንታይ ዘርእየካ እዚ ኣካይዳ እዚ ኣፍሪካ ኣዝያ ድሕሪት ከም ዘላ ብከዝ ኣብ ሓደ ሃገር ዝተፈላለየ ዓይነት ፖለቲካውያን ምንቅስቃሳት ክንዲዚ ዓይነት ፖለቲካዊ ምንቅስቃሳትን ሸፈጥን ዘሎ ስርዓት ኢትዮጵያ ድማ ብሂውማን ራይትስ ንኤርትራ ክኸስስ ሞራል የብሉን ግን ኣጋይን እንሳቶም ዝገብርዎ ከም ንቡር ኢኻ ትሪዮ ቀፂልና ኣብቲ ንዓቢታ ዛዕበየት ብድሆ ትበሃል እዚኣ ለና ለምትሉት አስተዳደሩት በልቶ እንዲያደር ቢያንስ ያለው ማስቀመጥ 30% ጨመረ ማለት ሌሎቹ ነገር ላይ የሚጨምረው የቡር ነው አሁን አልተቻለም አሁን ከተማ ውስጥ ራብ አለ ሲባል የእውነት ነው ሰዎች የጓደኞቻቸውን ስልክ የማያነሱበት የወዳጆቻቸውን ስልክ እዚ እቲ ፀገም ኣብ ኢትዮጵያ ዘሎ ሕልፍ ዝበለ ድኽነትን ሽግርን ከም ዘሎ እዩ ዝንገር ወላ እቲ ድሓን ዝነበረ ሂወት ዝነበሮም ንሳቶም እውን ገለገለ ኢትዮጵያውያን ድማ እዚ ክቕየረሎም ተስፋ ዝገብሩ ነይሮም ነው ክቕየር ኣይኮነን ምክንያቱ እዚ ናይ ማእከላይ ባንክ ናይቲ ሃገርሲ እዚ ናይ ብር ምንቁልቋልሲ ግዝያዊ ሽግር ዲ ወላ ንሓዋሪ ምስ በልዎ ንሓዋሪ እዩ ብር ትክክለኛ ቫሊናቱ እዩ ወዲቑ ይኮነን ዘሎ ኢልዎም ሓቀኛ ቫሊናቱ ኣብ ዕዳጋ እዚ ሕጂ ንሪኦ ዘለና ኢልዎ ስለዚ ብር ክንዲዚ እንተንኮልኩሉ ትመናብሮ ድማ ዝኾነ ምትዕራይ ክግበረሉ እንተዘይኪሉ ተራ ህዝቢ ብብር ዝኽፈል ንኽነብር ኣዝዩ ከቢድ ይኸውን ስለዚ እቲ መንግስቲ እንታይ ዓይነት
ኣፈታትሓ ክገብር ክእል ገለገለ ሰብ ተስፋ ይገብሩ ነይሮም ብፍላይ ምናልባት እቲ ድሕሪ ዝተወሰነ ንላዕሊ ገፁ መፅኡ ገለ ውፅኢት ከምፅኣሎም ዝኽእል ወይ እቲ ብር ድሓን ክኸውን ዝኽእል ይመስሎም ነይሩ ነው እንታይ ዝብል ዘሎ እዚ ንሪኦ ዘለና ብር እቲ ሓቀኛ ቫልዩ ናሱ ኦቨር ቫልዩ ስለ ዝነበረ እቲ ኣብ ዕዳጋ ምስ ወረደ ንሪኦ ዘለና እቲ ሪል ቫልዩ ናቱ ንሱ እዩ ስለዚ ዶንት ኤክስፔክት ሓደ ዓብዪ ፍሉይ ነገር ክህሉ እንታይ ዝብል ዘሎ ካፒታል ሪዘርቭስ ዝኣክል ሪዘርቭ ከም ዘለዎም ይዛረብ ዘሎ ሊኩዲቲ ከም ዘለዎም ፕሮፊታቢሊቲ ከም ዘለዎም ብሓፈሻ እቲ ብር ትሪእዎ ዘለኹም ዳት ኢዝ ሪል ቫልዩ ናይ ብር ማለት እዩ ብር ከዓ ኣብዚ እዋን እዚ ብዙሓት ኪላታት ወርስት ፐርፎርሚንግ ከረንሲ ዝበሃል ዘሎ ስለዚ እቲ ዝኸፍአ ምንቅስቃስ ዘለዎ ባጤራ እዩ ዝበሃል ዘሎ ኣገይን ኩሉ እቲ ነገራት ንሪኦ ዘለና ዝቕየር ነገር ከም ዘየለን ሪዝ ወረዲስ ከምታ ዘላታ ተቐቢልኩማ ስገሩ ጥራይና ንብል ዘለና ናብ ትግራይ ንስገር Displaced persons across Tigray are facing severe humanitarian conditions. He reports that nearly 900,000 IDPs are currently living in camps across Tigray, with Hitsats IDP camp hosting mainly displaced and vulnerable groups from western Tigray. نتطالع زلونا تمازال تكراي كله تدميرو للي حدا نتحدا مليون بيلي زلنا مازالي. There are now over 1.1 million IDPs across Tigray, while their displacement circumstances vary. ባታምኑ ህጻጽ ላይ ያሉ ተፈናቃዮችን ጊዜያዊ መንግስቱ የቲፒኤልኤፍ ሰዎች አይተዋቸው አቁም ራሳቸውን ያሉት ተፈናቃዮቹ አይተውን አያውቁም። አሁን ይሄ ነገር ተፈጠረ ሲባል መጥተዋል። ተፈናቃይ ይባል የነበረው ዝም ብሎ ነው። በቃ ሄደ ማንም መርዳት አይችልም። ከም ትሪእዎ ዘለኹም ነቲ ህወሓት ዝበሃል ኮኦርዲኔትድ ብዝኾነ መጥቃዕቲ ድወርዶ ዘሎ እዚ ከዓ ንህወሓት በዛ ሕጂ ብልፅግና ብመርሕነት ናቱ ዝገበራ ስንፍና አይ ቲንክ እዚ ቪድዮ እዚ ናይ ቀደም እዩ ግን ምዝ ሕጂ ዘሎ ኩነታት ድማ ፐርፌክት ልማች ዝገብር ዘረባ ይውን made famine in Tigray. This is not drought. This is not locust. This is a result of the decisions of those in power. 350,000 people are dying for lack of food and millions more are at risk of that because they can't plant because there is fighting going on. So we need a cease. ማመይድ ሃንገር ወይ ከዓ ሰብ ዝፈጠሮ ጥሜትን ዓፀቦን እዩ እዚ ዝረአ ዘሎ እዩ ዝበሃል ዘሎ ብፍላይ ኣብ ትግራይ ዘሎ ኩነታት ምክንያቱ ትግራይ ኣብ ኩናት ኣይኮነትን ዘላ ስለዚ ኣብይ ኣሕመድ ብዘረቡ ክትዕዞ እንትደሊኻ ቁጠባ ናቱ 8% ይዓብሎ ዝብል እንድሕራሉ ስርናይ ድማ ኣብ ኣፍሪካ ወይ እውን እኽሊ ኣብ ኣፍሪካ ልዕሊ ማንም ኣፍሪካዊት ሃገር ነፍሪ ለና ይብል እንተሎ ኣብ ትግራይ ዝግበር ዘሎ ጥሜት ምርጫ ስትራቴጂካዊ ምርጫ ናቱ እምበር ስኢነ ክብል ኣይክእልኒ ብቃላት ኢኻ ትሕዞ ትኽእል ንሕና ዓቕሚ ዘለና እኽሊ ኤክስፖርት ክንገብር ንኽእል ልዕሊ ማንም ሃገራት ድማ ነፍሪ ዘለና ኢና እንድሕሪ ዝብል ኮይኑ ደን ኣብ ትግራይ ዝረአ ዘሎ ዓፀቦን ሽግርን በዓልካ ብምርጫ ናይቲ ህዝቢ ዝመፅእ ዘሎ እምበር ናቱ መዛቢሎም ዓብ ማእኸላት ብምርጫ ናይቲ ስርዓት ነቲ ህዝቢ ከም ክኸውን ስለ ዝደለይዎ እምበር ናይ መግቢ ሕፅረት ወይ ናይ ገንዘብ ሕፅረት ከም ዘይብሉ በዓል ይገልፅ ኣሎ ስለዚ ኣጋይን እዚ ንሪኦ ዘለና ኩነታት ኩሉ ደማሚርካ ክትሪኦም ከለካ እቲ ዓዲ ኣብ ምንታይ ትኸይድ ከም ዘላ ንምግማት መዛብልቲ ናይ ዝርከቡ ወገናት ስግኣትን ሞትን ከብቅዕ ዘኽእል ስጉምቲ ክውሰድ ፃውዒት ቀሪበሎም ኮሚሽን መፅናዕቲ ጆኖሳይድ ትግራይ ቅድሚ ኢሉ ኣብ ኩለን ማእኸላት መዛብልቲ ትግራይ ዘሎ መስካሕከይ ኩነታት ኣመልኪቱ ዘካይዶ ዳህሳስ ዕላዊ ምግባሩ ብምዝካር ሕዚ እውን እንተኾነ ስግኣት እዞም ወገናት እናኸፍአ ይኸይድ ከም ዘሎን ህፁፅ ስጉምቲ ክውሰድ ፃውዒት ቀሪበሎም እቲ ኮሚሽን ፃውዒት ህፁፅ ስጉምቲ ኣብቲ ኩነታት ተመዛብልቲ ብዝብል ናብ ማሕበረሰብ ዓለም ትካላትን መንግስታትን ኣብ ዘቕረበ ፃውዒት ኣብ ማእከል ምዕቆ ቤተ መዛብልቲ ሕፃፅ እናገደደ ዝኸይድ ዘሎ ኩነታት ዓሚቑን እቲ ፀገም ቁልጡፍ ፍታሕ ዝጠልብን ከም ዝኾነ ዘርኢ ከም ዝኾነ ይገሊ ዝወፅእ ዘሎ ወርቂ ክንደይ ናይ ዝኣክል ገንዘብ ከም ዝኾነ ይፍለጥ እዩ ሕዚ ናፍታ ናይ ሓንቲ እየ ክምለስ ጌታቸው ረዳ ኣብ ስልጣን ኣብ ዝነበረሉ ግዜ ናይ ግዜያዊ ምሕዳር ንሱ ካብ ስልጣን ክወርድ እውን ዘሕትተሉ ዝነበረ ምክንያት ሓደ ተን ዕማሙ ስለዚ ይሰርሓ እዩ ካብኣተን ተመዛበልቲ ክመለስ ኣይከኣልን ግዛእ ሓድነት ትግራይ ክውሕስ ኣይከኣልን ተባሂሉ ፌል ገይሩ እዩ ተባሂሉ እንዲወሪዱ ንኣብነት ሕዚ እቲ ናይ ጀነራል ታደሰ ወረደ ወይ ከዓ ናይ ሕወሓት ክመፅእ ከለዎ እታ ናይ ውሽጣዊ ፀገምና ንርአ እውን ዝተባሃለት ኣብ ትግራይ ብማኢት ሚልዮናት በማኢት ቢልዮናት ወርቂ እናወፀና ኣለወ
نتو تمازال من حرزي تقم وسائد أمو تايد زوسي هاي تقم هو سكر كلو عن توتن ناي كرايس مانجمنت تيمز بحال تيم جوفرمنت مستطاعشة كفيلو محاورو ناي كل الكابينيو زلو محاورو كسبيلو ناي تقرأي مسارة بحال سجمات برايرتايز جيرو رود ماب أو سيو تناي مجمرة إنتريم جوفرمنت أي مرحن حزي كملت مدلاي كحد مدلاي مدن قارون كم حدا ناي تتابع أي سواء مسألة ناي ديمقراطي توكامل بوليتيكال مسألة حاجة من سام مسألة كم قلة لك الله أبتقرأ يزولو ريسورس بناي كل الحاجة من قستي زلنا ريسورس كنا ما حدر كنا قوات أثر نعطي سلطان يكون نايتي إنتريم جوفرمنت سلطان تزنبر إنتريم بتمن صار نسخاني وهل هاتقالو أبتقرأ عني تشانس ويكا تعدلات نتوم زواحد سباتي زوهاب اتدخلنا تجن نتوم زوج حساباتي زوهاب أبتقرأي أمونغو تخان أمونغو هافتامن بتعمي عاوي في اللي يزولو أبيرترا بزوج هافتام سبيلن بزوج مرة دخاسب كايلن أبتقرأي جن اتي زعابي هافتام أبتقرأي له بتعمي زدخي خاني أبتقرأي له اتي في اللي ناي هافتام ناي تقرأي نسي بمعدو يخاطر عليه ولا حنتس أيحبها كانين عقام على دخلنا بسبات زمتس ناي سبات زوسن ووسانتات وصيد ايو ابيرترا وحد تميت يزلو بتمنصر نسخاني وحد هاتقالو ابتقراني حجيتي زربا بتفلاليه كتشرفت تخليخا انتي زريكا زي بعفشا ابتقراي ترى يكون ايثيوبيا عملوا امونغو دخلتنا هبتامنا مونغو زلو وزي بلون ابي غابي زلو ابي غاب بصقاب تنتحت حزبل بزح سبتري ليلة عقمزنا أزيو لافش لايف ستايل كنا برز في التن سبتري دخا درار له تزي بلو حلف زبالة زرجات دخلنا زلوا دما غالي لتري يجي إذا كيناتن ورا كيناتن كيما تخلوا إن إثيوبيا كنتات كومينيرو جخا نتزلوا وسخليه وخينتنا بلتقنا أنا شرفنا يقولن نتزي بلو دما تزلاتهم كم سن كوينوس لذي تكونتات ناي تجراي كبجزينا بجزينا بيجز خيط تمزلوا نمر عايز أكلي نبير ترانسكر كل تشحن إسران 4 سلسلة مرخب وي تاكبوت أذربيجان نمترب سوت حليفا ناب حورات إمارات عرب يمرح نيران كاب عالم لخو مسمر مرخب السجيرن ناب مايا وجزاءات إرتراس لزاتوا بحيل بحر تهاجر تتحيزن قداي مملاس إتن مرخب أبي مونغو منجست إرتران زوننن تكالن أكات عقوين كتسيل الله لتم كان دنجرات أب حموش تمقلنا ملنا نشانلنا سبسكرايب كتجبروا بمزخ أتم عصرت شمونتات والتي أذربيجان زي كونه ديبلوماتي كل تشحن إسران حموش تنفذنا برجزة CMS 3 أب عسب CMS بافلهن CMS ترسل زلون عبيت مرخب ناب ودب مسقع ويدما سحب كاموساي بتوسخي تمركب عباي خوينا تخت بعفشا زي أجندة ون ناترسا سنة زخي زليو يا قالك هبتي أجندة خدك أمولو زخولون أنصار إيرترا كويني سمعني I hope إيرترا أقدم أنا تكون تاتريا زاد اللي تشمخ تكبر زيوم دراما خايفة تروح له. أنت دكنا مالكم بلاي عمر تايز بهاد مليشة من مستنكم خلوا يسرنا 4 ساعات يتأهل تقصوا. زحد ربز. وتمرتون يلا مالك. شنت بيت كلكم ده؟ يا بالله شاور يلا شنت بيت يلا. أبي داتكم شنت بيت ده. ولا ما ينشين بك. بس أقولكم ودهم كلهم. حسن. شاور ولا بدكم؟ يلا يسرح بهاد سلاك الجبل تودعون مالك. ما يكون خبيت صوتي ما يلك. ما يعني يوم أنا يمسدحن. أنا أجفون. التاملاخ بجاها ذا إسرائيل شدشتن سدتنا إيرتراويان زبك عمد قبرة كالت منيت يبليناني of course كويناتن أقرقرن كي متصاب تعدد منيت على مغنياتو السو وتسي سدتن كارتتن وتسيتنا كويناتن أقرقرن سلازخونه رجز كن إيرتراوي سدت زبك علو كابيرترا نخي سدد I really hope إيرتراوي نخي سدد زقبرة زولا مغنياتات كله سفع زخونه مصنعاتن قلطف زخونه وسانن كوسدلو كبير ونا يكونن everybody knows نا إيرترا منشنا يسدد كوين زلو تي أدلات كم تزدل زي مهلاوي عملت تي بوليتيكا وكلولاو بزف تقطي فتريو تي جدا زلو كاله جنزياتو ما يقصوا لندعو قينام إيرترا كمي لا قصة لا يدخلنا إيرترا مفتوح تقبر زلو جدا كالعال نسبة كن منا نخلينا جدا سلزيت العالم إيرترا كمي لا قصة لا عند ريل كارم محمد وسانو قيني سمعنا إيرترا وكسر زي كل من قدك فترة لنا أنا قال سبات ستة زلوا تجيبي تقول سبات اللهم نحن ساعتكم ناتكم ريتو سلزقني بزح مساهم دي بيت ونادلني حفشاجن
ኩሉ ዝከኣል ክግበር ኣለዎ ኤርትራዊ ከይስደድ ኩሉ ዝከኣል ወላ እውን እቲ ዝተሰደደ ይጥዕመ የለን ንኣብነት ኣብ ዓለም እቲ ዝበለፀ ሃገር ዝበሃል ዝነበረ ካናዳ ይስምዕዎ ኣብዚ ሰማዕና ያለን እታ ነገር ዳስነት ታደ ባህላ ከበነ ብዛዕባ ናብራ ካናዳ ተዛረብ ደላ If you're an immigrant, a permanent resident, or a citizen, I'm speaking to you. This country is not your country. ስደተኛ እንተኮይንካ ንካናዳ ይትምፃያ ትብለኩም ዘላ እስከ ንስማዓዮ ሰላም ኮኸቤ ናብዛ ቻነል እንኳን ዘለኹም እምበር ፒአር ገለ ኣይንራኸብ ኢና ብዙሕ ግዜ ዘለኹም ኣብ ውሽጢ ዓመት ኣፕላይ ክትገብሩ ትኽእሉን ኢኹም ድሕሪ ዓመት ግን ኢንካም ሰፖርት ክትሓቱ ትኽእሉ ኢኹም ንእግሪ መገዲ ዋኮኪ እንታይ ጎዲልክ ካናዳ ንምንታይ ከምኡ ትብሊ ናይ ዝጎደለኒ ነገር ሰብኣይ ክበክር እየ ኮኸብ ኣነ ከም ልዕሊኡ ዝገበሩ ክሳብ ዓመት ክቆፅሮም ምስ ጀመርኩ ኣብ ውሽጢ 6 ሰሙን ኣነ ጥራይ 11 ሰባት ኣዛሪበ ካብ 8 ወርሒ ክሳብ ዓመትን ወርሕን ዝገበሩ ማለት እዩ 8 ወርሕን ልዕሊኡ ዝገበሩ ስራሕ ዘይረኸቡ ኣነ ድሓን ካብኡ ንታሕትስ ድሓን it's okay ትብል ኢኻ ንምዲ ትብል ኢኻ ካብ 8 ወርሕን ልዕሊኡ ዝገበሩ ክሳብ ዓመትን ወርሕን ከዓ ናይዚ ሕጂ ነገርኩም ፀናሕኩም ማለት ዝገበሩ ሰባት ኣነ ዝረኸብክዎም ማለት እዩ ኣብ ሰብኣይ ሙሉእ ሰብኣይ ክበክር እየ ኮኸብ ኣነ ከምዚ ምዃኑ ተዝፈልጥ ነይረ ቢዝነሰይ ኣትሊስት ተወሓደ መካረኽዎ ነይረ ወይ ከዓ ብካልእ ሰብ ከካይዶ ምፀናሕኩሞ ወረቃቕተይ ሒዘ ምኸድኩ ነይረ ዝበለኒ ሰብ ኣሎ ምክንያቱ ከምዚ ምዃኑ ስለ ዘይፈለጥክዎ ዝበለኒ ሰብ ኣሎ ስለዚ ኣብ ዝሓለፈ እውን ተዛሪበሉ እየ ዋኮኪ እንታይ ጎዲልክ ካናዳ ንምንታይ ከምኡ ትብሊ ናይ ዝጎደለኒ ነገር የለን ኣላሁ መስገን ዝጎደለኒ ነገር ወላ ሓንቲ የለን ግን እቶም ዝተፀበይዎ ነገር ሲኢሎም ኮንፊውዝ ዝኾኑ ዝጭነቁ ብዙሕ ነገር ዝሓልፉ ዘለዉ ኒውካመርስ ኣብ ናቶም ቦታ ኣትየ ዝዛረብ ዘለኹ ኣብ ናቶም ጫማ ኮይነ ዝዛረብ ዘለኹ እምበር ንዓይ ወላ ሓንቲ ነገር ኣይጎደለኒ ካብ ፕሮቪንስ ናብ ፕሮቪንስ ክፈላለ ይኽእል ይኸውን ግን ብዛዕባ ኣልበርታ ሕጂ ኣነ ክዛረብ ተኮይነ ዓመት ሙሉእ ምስ ፀናሕኩም እንድሕር የለን ስራሕ ስለዘየለ እንድሕር ስራሕ ሲኢንኩም 12 ወርሒ ምስ መላእኩም ኢንካም ሰፖርት ኣፕላይ ግበሩ ሓገዝ ሕተቱ ማለት እዩ ንሸልተር ንክሎዝስ ንፉድ ንመግቢ ንክዳን ንገዛ ይሕግዙኹም እዮም በቲ መጠን ናይቲ ፋሚሊኹም ብዝሒ ማለት እዩ መንግስቲ ክሕግዘኩም ይኽእል እዩ ካልኣይ ነቶም ኒውካመርስ ክብለሉ ደሊ ከዓ እዛ ሓፍትና ትገብሮ ዘላ ፅቡቅ እዩ ኣብ ስደት ኩሉ ምቾት ከም ዘለ ምዝራብ ነቲ ኢጎናትካ ኣብ ፌስቡክን ኣብ ሶሻል ሚድያን ፖስት ትገብሮ ዘለካ ንዑ ስለ ዝፅይቐልካ ንምንታይ ይኹም ብዛዕባ ኣብ ኤውሮጳና ኣብ ኣሜሪካን ገለን ሕማቕ ከም ዘሎ ትዛረቡ እንትብል ሕማቕ እንተለና እንታይ ክንብል ዘሊኻ ንዓይ ይኹን ንዓይ ሕማቕ ስለ ዘለና ይኮነን ሕማቕ ግን ኣሎ የብዚ ኩሉ ነገር ከምቲ ዘብለጭልጭ ወርቂ ዝመስለካ ከምኡ ይኮነን ኣብ ኤርትራ ሰሚዕናዮም ዘይንፈልጥ ዓይነት ሕማማት ኣብዚ ንሰምዕ ኣለና ንኣብነት ብስትረስ ነፍሱ ዝቐትል ኣብ ኤርትራ ሰሚዕኩም ትፈልጡ ብዙሕ ዓይነት ሰሚዕና ነርና ድኽነት ኣይነበረን ሽግር ኣይነበረን ፀገማት ኣይነበረን ማለት ኣይኮነን ክንድዚ ዓይነት ነፍሰ ቅትለታት ግን ሰማዕ ኣይነበርና ወላ እውን ሕጂ እውን እኮ ኣብ ኤርትራ እኮ መዓሽ ሽግራት እዩ ዘሎ ወይ እውን ኣብ ኣፍሪካ ዘሎ ስደተኛታትን ኣብ ኤውሮጳን ኣሜሪካን ነፍሰ ቅትለትን ካልእን ዝፍፀም ዘሎ ክትሪኦ ከለካ እሞኻ ብስትረስ ኣብ ናይ ኣእምሮ ፀገም ገይሮም ኣብ ሕክምናታት ዘለውካ ዝገይር ይቁፀሮ ኣዝዮም ብዙሓት እዮም ዘለውና ስለዚ ምዕራባዊ ዓለም ከቢድ ዝኾነ ብድሆታት ኣለዎ ሕጂ ንኣትዎ ዘለና መድረክ ድማ ናይቲ ቁጠባ ነቲ ክበድ መሊሱ ዘጋንን ኩነታት ስለ ዝኾነ ሃየዳ ተጠንቀቑ ክንብል ንደሊ እቶም ብድራማ ጌርኩም ትሕስቡ ዘለኹም ድማ ነዚኣ أنت بو بعمل كم زبل كان أعمال البره زبلو مالتي أب كليب إرتاتي كنبري حشان زبلو أب فيلم ترى كنبري حشان زبل جزيكم مسكيلو أدي شباب زلو سرهم تاي أبارت سجوال أبارات تلكس أبو زلو من إسي زحلفو أجمع جنزاري إن ستوري له زاف شوي أنا زل كان من نسوي نفرق ولا مالتي كوي أبو زلو طعم مسيلو جنر تماري وكا هاي سكول نجارات كيستمع رك أدي شباب منه أبو زلو نهيوت كلش كنت فلتو فيلم تاتنا أنت يكون له معلش أبر تدخمت أتنا هيوت كلس كرينا له تردي كلو ويكا كتسفونا له كتسألنا أنا له تردي كلو مبزعتو جزء تاي مسلكا الزكاة أول بنكحت كرئيس جبوا جداي بنكحت كرئيس بنكحت عزين نكحت كرئيس مبزعتو جزء أنت بابا عمي كم زبالة صباح الله ودي مبزعت فيلمات أفانتازي أب حلم خمت نبرز جبرا كامبر موتيفيت جبرا كوي ونتريل ستوري نتس أجمع زلو أقول هي رياكاني من البعض تسبت أجمع كرس لزيد اللي خون خلي يجن عبت أجمع تفيلم إندستري خمان كل جزء كنا قفيه بالله مهنياتو ساتم سبك سمع زدليهم كجبرز دليو ما عاد جنزبن جزيان كفيل كاسر حكي فيديو ما نمزي رياض قينونكو قليل نجار هيكونن بحفشة أتكونتات بزجينا أنا ودانا هنكدينا ملا عالم كلهم يتراويان بالله أبسويز قبل الجنوات أمته ملوكو شعب عالزين مشان خدمشيو وقبل
ሰላም ኩልኩም ፈተውቲ ሙዚቃ ንኩልኩም ኣብ ውሽጥን ኣብ ወፃእን ዘለኹም ህዝቢ ኤርትራ እንኳዕ ናብ 2026 ዓመት ኣብፅሓና ዘመነ ራህዋ ዘመነ ሰላም ዘመነ ፍቅሪ ይግበረልና እንዳበልኩ ሜሪ ክሪስማስ ርሑስ ሓድሽ ዓመት ይቕንየለይ ወድኩም ዝኸበርኩም ኤርትራውያን ከም ትሪእዎ ዘለኹም ካብ ዓበይቲ ኣርቲስትስ ናይ ኤርትራ ተደጋጋሚ መልእኽቲ ይመፀኩም ኣሎ ንሕና ድማ ናባኹም ነብፅሖ ኣለና ሓደራኹም ኣይተሕፍርዎም ክንዚ ዝኣክል ኢቨንት ገይሮም ኤርትራውያን ንሓዋሩ ክንዓብድ ኢና ይንዓብን ሙዚቃ ናትና ባህል ናትና ክብርታት ናትና ክዓብድ ይዓብን ሓደ ግዜ በዓል ቴዲ ኣፍሮ ደገሎ ክመፁ ከለዉ ፍርቂ ኤርትራውያናት እዮም ስቴድዩማት ከም ዝመልኡ ይገብርዎም ናትና ዓበይቲ ሌጀንድስ ክመፁ ከለዉ ድማ ናትና ዘይንዕብ እንተኮይና ናትና ክብሪ ዘይንህብ እንተኮይና ክብረትካ ክንፅበ የብልናን ፀሪፎምና ኣዋሪዶምና ንዕቆብና ድማ ኣይንበል ምናልባት እዚኣ ተስፋ ሂባትና ነበረ ናይ ክለቢ ንውሽላን ንምቕባል ዝተገብረ ኣብቲ ናቱ ዝነበረ መደብ ዝነበረ ኤርትራዊ ዝኩሉ መንእሰይ ትሪእዎ ዘለኹም ዳዊሽላን ፍሉይ መደብ ኣብ ኣምስተርዳም ኣዝዩ ብዙሕ ሰብ ዳርጋ ዕለቕለቕ ዝተፈጥረሉ ኩነታት ፈጢሩ ኢሎም ብሓቂ ደስ ዘብል እዩ ከምዚ ዓይነት ሰብ መብዛሕትኡ ግዜ ኣብ ናይ ኢትዮጵያውያን ጥራይ ዝኣቱ ኣብቲ ናይ ኢትዮጵያውያን ጥራይ ኣይኮኑ ዝኣቱ ኤርትራውያን እዮም ዝኣቱ ቨሪ ሳድ ማለት ፅቡቅ እዩ ሰብ እንጆይ ይገብር ኣለዎ ግን ኣብ ናይ ኤርትራውያን ድማ ከምኡ ክንከውን ኣለና ናትና ህዝቢ ናትና ስነ ጥበብ ናትና ክኢላታት ንዕቢ ህዝቢ እንተህር ኮይና ንዓና እውን ተገምጡ ኢሉ ክመፀና እዩ እናበልኩና ኢሎም ኣረሳብ ዝጉዳይ ፕሊስ ላይክ ግበሩ ሼር ግበሩ ርኢቶኹምን ሓሳብኩምን ኩሉ ግዜ ግደፉ ነዚኦም ኣብ ስዊስ ዝገብሩ ዘለዉ ድማ መፂኹም ሓግዝዎም እናበልኩ ብዚያ ክገድፈኩም እየ ደጊመ ሜሪ ክሪስማስ